ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልቲ መደብ መልሲ ኣብ መስመር? ሰዓትና ኣኺሉ ንሎሚ ተዳለወ መደብ ሒዝናልኩም ቀሪብና ኣለና። በቲ ልሙድ ቁፅርታት ቴሌፎን 12 24 54 ከምኡውን 12 24 74 ብምድዋል ኣብዚ ንሎሚ ተዳልዩ ዘሎ ሕቶታት ብምስታፍ ተዓወትቲ ሞባይል ካርድ ክትኮኑ ትኽእሉ ኢኹም። ቴሌፎን ኣለና። ሄሎ፣ መርሓባ። መደብ መልሲ ኣብ መስመር፣ መን ክብል? ሄሎ። ሰላማት። ሚልክያስ እባ። ሓንደ ኣየ። ሚልክያስ። ሚልክያስ፣ ካበይ ትድውል ኣለኻ ሚልክያስ? ካብ መንደፈራ። ካብ መንደፈራ። ቴሌቪዥን ከፊትካ ኣለኻ ዲኻ ሚልክያስ? ኖ፣ ኖ፣ ኣትሒተ እየ ዘለኹ። ጽቡቕ፣ ሓራይ። እሞ ቀዳማይ ደዋሊ ኢኻ ሚልክያስ፣ ቁፅሪ ክንደይ ኢኻ ትመርጽ? እወ። ቁፅሪ 2። ናብ ቀዳማይ ደረጃ ሕቶታት ሕቶ ቁፅሪ 2። ሓራይ፣ ናብቲ ሕቶ ክንከይድ ኢና። ኣብ ታሪክ ሻምፒዮን ቅድድም ብሽክለታ ኣፍሪቃ ዛጊት ብተኸታታሊ ን3 ዓመታት ጎብለል ኮይኑ ዝተዓወተ እንኮ ተቐዳዳማይ መን ይበሃል? ሚልክያስ? እወ፣ ኣለኹ። በርቲዓ ደ? እወ፣ ቁሩብ። ሓቂ ዶ? ናይ ስፖርት ብዙሕ ናይ ስፖርት ብዙሕ የብልካን? እወ። እሞ የብልካን ድዮም ሰብ ምሳኻ ድሕግዙ? እስከ ክሓትት እሞ። ኣረ፣ ሕተት። ሄኖክ ሙሉ ብርሃን። ኤርትራዊ ሄኖክ ሙሉ ብርሃን። እዚኣስ ደንጊኻያ ከማነይ። እወ፣ ኣጋጣሚ። እዋ፣ እቲ ኣብ ታሪክ ሻምፒዮን ቅድድም ብሽክለታ ኣፍሪቃ ዛጊት ኣከታቲሉ ንሰለስተ ግዜ ዝተዓወተ ኤርትራዊ ሄኖክ ሙሉ ብርሃን እዩ። ሓራይ ሚልክያስ፣ 110 በፂሕካ ኣለኻ። ተውሕሳ ትኾንካ ይኣኽለኒ ክትብል ኢኻ። ቅፅለት ተልካ ከዓኒ ከም ዓቕምኻ ማለት እዩ። ኣራይ፣ ክቕፅል እየ። ክቕፅል ኢኻ፣ ሓራይ። ክቕፅል እየ ኢሉ ኣሎ። ሕቶ ኣብ ካልኣይ ደረጃ ቁፅሪ ክንደይ? 8። ቁፅሪ 8። ሓራይ፣ ንኸይድ በልና ኣብቲ ሕቶ። ብ26 ሕዳር 1901 መንግስቲ ጣልያን ምስ መንግስቲ ብሪጣንያ ብዛዕባ ዶባት ውዕል ከቲሞም። እቲ ውዕል ነየናይ ዶብ ኤርትራ ዝምልከት እዩ? ሱዳን ዘራኽብ። ዶባት ኣብ መንጎ ኤርትራን ሱዳንን ማለትካ ድዩ? እወ። ሱዳን ኣብ ትሕቲ እንግሊዝ ስለ ዝነበረት። እወ። ቁኑዕ መልሲ። እወ። ኣራይ። Thank you. ሚልክያስ። Thank you, thank you. 3:30 በፂሕካ ኣለኻ። ይኣኽለኒ እንተኢልካ ተውሕሶ ኢኻ፣ ቅፅል እንተኢልካ ከዓ ናትካ ምርጫ እዩ። ክቕፅል እየ። ሓራይ፣ ኣብ ሳልሳይ ደረጃ ቁፅሪ ክንደይ? ቁፅሪ 4። ከምዞም ካልኦት ኣይኮነትን፣ ናትካ ፋሕ ዝበለት እያ። እወ። ሓራይ በል፣ እዚኣ ምርጫ እያ፣ ትዓድል ሓንቲ እያ ክትከውን ማለት እዩ። ኣለዎ ካሊእ ድሕግዙኻ ወይስ በይንኻ ኢኻ ዘለኻ? እወ፣ ኣጋጣሚ ወፂአ ሓቲተ ፀኒሐ እምበር በይነ እየ ኮፍ ኢለ ዘለኹ። ሓራይ። እሞ ንኺድ ናብቲ ሕቶ። እሺ። ኣብ ዓለምና መበቆል በለስ እናተባህለ ወይ መበቆል በለስ እናተባህለት እትጥቀስ ሃገር መን እያ? ሀ ሲንጋፖር፣ ለ ፖላንድ፣ ሐ እስራኤል፣ መ ዛንዚባር፣ ሰ ብራዚል። ወይ ምርጫ ከተጉድለለይ ትኽእል ዲኻ ዋላ ኣይትካል? ከጉድለልካ ምርጫ? ሓንቲ ጉድለለይ። እንታ ክትጎድለልካ ትጥርጥራ መን ኮን ትኸውን? እ? እታ ሓራይ ከጉድለልካ እየ። እሺ፣ እሳ ክትሓበረኒ። ሓራይ። ሀ ሲንጋፖር ኣጉዲለልካ ኣለኹ። ሕጂ ኣብ መንጎ ፖላንድ፣ እስራኤል፣ ዛንዚባር፣ ብራዚል። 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 ኣይኮነትን። እታ ቅንዕቲ መልሲ ሐ እያ፣ እስራኤል። እስራኤል። እስራኤል፣ እዋ። ሓንቲ። ኣራይ እሞ 110 ኣለካ። ደሓን ኢኻ። ሳልሳይ ደረጃ በፂሕካ፣ እዛ መወዳእታ ቁሩብ ኣቢላትካ ምልክያስ 110 ክነሰጋግረልካ ኢና። ኣብዛ ደው ኢልካ ኣላ ዘለኻ ቁፅሪ ሞባይል። ነመስግነካ ሚልክያስ ካብ መንደፈራ። ናብ ካልእ ቴሌፎን ክንሰግር። ሄሎ፣ መርሓባ። መደብ መልሲ ኣብ መስመር መን ክብል? ሄሎ፣ ሄሎ፣ መልሲ መስመር። ጻዕቂ ናይ ቴሌፎናት ህሉ እዩ። እቲ መስመር እውን ምርካብ ቁሩብ ኣጸጋሚ እዩ። ብዙሓት ሰባት እዮም ዋላ እውን ብኣካል ክረኽቡና እንከለዉ መስመር ኣይንረክብን ኢና እዮም ዝብሉ። ምኽንያቱ ንርዱእ ምኽንያት ደዋሊ ኣዝዩ ብዙሕ ስለ ዝኾነ እቲ መስመር ናይ ምርካቡ የጸግም እዩ። ጻዕቂ ናይ መስመር ኣብ ዝህልወሉ እዋን እውን ነቶም ዝደወሉ ተመሊስና ክንረኽቦም የጸግም እዩ። መልሲ ኣብ መስመር ቀዳም ድሕሪ ዜና ዓረብ ብቐጥታ ተፈንዩ ንረቡዕ ምሸት ድሕሪ ዜና ትግረ ዝድገም መደብ እዩ። ብቁፅርታት ቴሌፎን 12 24 54 ከምኡ እውን 12 24 74 እናደወልኩም ክትሳተፉ ትኽእሉ ኢኹም። ናይ ቴሌፎን ጻውዒት ስቱድዮ ይሃቡናን ኣለዉ። ክሳብ ናይ ቴሌፎን ጻውዒት ድመጻና ናብ ስቱድዮ ክንምለስ ኢና። መልሲ ኣብ መስመር ብዘይካ ብቀጥታ ብኣገልግሎት ቴሌቪዥን ኤርትራ ትከታተልዎ፣ ኣብ መንገዲ ኢንተርኔት ኣብ ደንደን ሚድያ ብቀጥታ ዝፍኖ መደብ እዩ። ሓራይ ናይ ቴሌፎን ጻውዒት ኣለና። ሄሎ፣ መርሓባ። መልሲ ኣብ መስመር መን ክብል? ሄሎ፣ ሲራክ ይበሃል። ሲራክ፣ ካበይ ትብል ኣለኻ ሲራክ? ካብ ዓዲ ኋላ። ዓዲ ኋላ፣ ሓራይ። መንደፈራ ጸኒሕና፣ ኣብ ኮልና ቀጺልና ማለት እዩ። ሚልክያስ ደው ኢሉ ጸኒሑ ካብ መንደፈራ። ካብ መንደፈራ ንዓዲ ኋላ ክንደይ እዩ? 26? ክንደይ ኪሎ ሜትር እዩ? 30? 30፣ ዳርጋ 30 ክኸውን። ዳርጋ 30 ክኸውን እዩ። ሓራይ። ከመይ ኣሎ ዓዲ ኋላ? ዓዲ ኋላ ጽቡቕ። ጽቡቕ። ሽያ ማይ በዝሓና ቁርብ። ማይ በዚሕኩም። ማይ ኣይኣተወን ድዩ ጸኒሑ እኽሊ? እኽሊ ኣትዩ ዶ? እኽሊ ጋና እዩ፣ ቁርብ ድሕር ይብል እዩ ከባቢ ዓዲ ኋላ። ድሕር ይብል እዩ። ስለዚ ትማሊ ዲኹም ረኺብኩም ዝናብ? እወ፣ እወ። ወላ ቀኒ እዩ? ብሓፈሻ ሰሙን ከባቢ ሙሉእ ሲ ይሃርም ኣሎ። ጽቡቕ። ሓራይ ድሓን። ሓራይ፣ ሲራክ ካብ ዓዲ ኋላ፣ ቁፅሪ ክንደይ ኣብ ቀዳማይ ደረጃ ሕቶታት ብዘይካ ቁፅሪ 2 ማለት እዩ? ሓራይ ቁፅሪ 4 ዶ ክንገብራ? ቁፅሪ 4 ክትገብራ? ሓራይ ምርጫ እያ ክትከውን። እንተ ዓድል ሓንቲ እያ፣ ጥንቅቕ ኢልካ ኢኻ ክትምልስ። ሓራይ። ናብ ስፖርት ከመይ ኢኻ? ደሓን ዲኻ? ኣብ ምንታይ ስፖርት? ስፖርት። እወ፣ ፈታትኒ። ሻምፒዮን ቅድድም ብሽክለታ ኣፍሪቃ 2024 ዘአንገደት ኬንያዊት ከተማ መን ትበሃል? ሀ ናይሮቢ፣ ለ ናይ ሻሻ፣ ሐ ላሙ፣ መ ኤልዶሬት። ክሕቶ ድገመለይ። ሻምፒዮን ቅድድም ብሽክለታ ኣፍሪቃ 2024 ዘአንገደት ኬንያዊት ከተማ መን ትበሃል? ሀ ናይሮቢ፣ ሓራይ። ለ ናይ ቫቫ እዚኣ ዋላ ሻሻ እያ ክትከውን ዘለዋ፣ ሐ ላሙ፣ መ ኤልዶሬት። ኦኬ። ሓራይ ሓንሳ ዶ ክንሓታ ኣለኒ ሰብ ኣብዚኣ? ነታ ለ ዘላ ናይ ቫሻ እያ ማለት እዩ። ተላጊበን ስለ ዘለዋ። ለ ናይ ባሻ ድያ ዘላ? ለ ናይ ባሻ ኣላ፣ መ ላሙላ፣ ሐ ላሙላ፣ መ ኤልዶሬት ኣላ፣ ሀ ድማ ናይሮቢ። ሓራይ፣ ክትእለ ትኽእል እያ ምርጫ ገለ ዝኾነ ኣሎ ድዩ ዕድላ? ከይጀመርካ ክንኣልየልካ? እዋ፣ እዋ፣ እናተሓጋገዝካ እዩ ቁሩብ። ደሓን እየ ትብል ነርካ። ደሓን እየ ትብል ነርካ እዋ፣ ኣብ ስፖርት። ኣብ ፕሪምየር ሊግ ገለ ብሓፈሻ ዓለም ለኻዊ ውድድራት እያ። ኣብዚ ግን ኤርትራ ታሪክ እኮ እያ ሰሪሓ። ኣብዚ 2024 ዝተኣንገደ ኣብ ኬንያ። እታ ምርጫ እስከ ሕጂ መን እንታይ ኢልካ እኒአካ? ሀ ናይሮቢ፣ ኣራይ። ለ ኔቫሻ፣ ሐ ላሙ፣ ኣራይ። መ ታጅም ኬፍ ኣለዋ ኤልዶሬት ዋ። ቅኑዕ መልሲ ረኺብካ ኣለኻ። ትቕፅል ዲኻ ሲራክ? ኣራይ ኣብ ካልኣይ ደረጃ ሕቶ ቁፅሪ 4 ንኸይድ ናብታ ሕቶ። ቀይሕ ንግዲ ዓለም ንስዌዝ። ሕቶ? መዓስ ተሃኒፁ? ዋ። ኦኬ። ኣለዉ ድዮም ሰባት ምሳኻ ወይስ በይንኻ? እዎ፣ ክልተ ሰባት። ምርጫ ገለ ኣለዋ እዚ ወይስ ሕቶ ጥራይ? ዋላ ዳይሬክት እያ? ዳይሬክት ሕቶ እያ፣ የብላን ምርጫ። ኦኬ፣ ዕድላት እሞ ኣለና ማለት እዩ። ቆርፅ መፍትሕ። ሓራይ ፈትን። ሕጂ፣ 1869። ካልኣይቲ ዕድል ደኽበካ ኣይኮነትን? ኣይኮነትን። ሕጂ ዝተሰርሓሉ ድዩ ዝተኸፍተሉ? ዝተሃንጸሉ ማለት እዩ። ምህናጽ መትረብ ስዌዝ። ምህናጽ መትረብ ስዌዝ። ቁሩብ ብታሕቲ እባ፣ ቲቪ የብልናን እንዲ። ቀይሕ ባሕሪ ሲ ሓደ ካብ ቀንዲ መናኸርያታት ንግዲ ዓለም ንክኸውን ዝሓገዘ ምህናጽ መትረብ ስዌዝ። መትረብ ስዌዝ መዓስ ተሃኒጹ እዩ ኣብ ሓፂሩ? ካብ 1859 ክሳብ 1869። ክሳብ 1869? 59 ክሳብ 69። ኣበይ ኢኻ ትውከስ ዘለኻ? ዊክስ ኣብዚ ናይ ዊኪፔድያ። ኣርሒቕካዮ ኣለኻ እቲ ግዜ ሲ። እ? ከምዚ ኩሉ ግዜ ንብሎ ሲ፣ እቲ በዓል ዊኪፔድያስ፣ ከምዚ ኦፐን ሶርስ እንዲ። እቲ ኦ። ዝርከብ ሓበሬታ ሓደ ሓደ እዋንስ ኣለዎ መስለኒ ገለ ፀገማት። 59 እዩ ዘሎ። ሕጂ ባእሲ ከማ ነታ ዝተኸፍተላ ነቲ ነገር ያላ እታ ዝተሰርሓላ እያ ሕጂ ብትኽክል። ሕጂ እንታይ ተደልየ? ዝተኸፍተላ ድያ ወይስ ዝተሰርሓላ? እንታይ ኢልካ? ዝተኸፍተላ ድያ ዋላ ዝተሃንፀላ? እሳ እያ ተደናግረና ዘላ ሕጂ። እስከ ናይ ክልቲአን ንገረኒ። እታ ዝተኸፍተላ ንሄለት 1850 69 ተኸፊቱ። 1969። 1800። 1800 እያ ዘላ? እዋ፣ እዋ። እስከ በል ደሓን፣ እታ ምሳይ ዘላ ሓበሬታ 1969 እያ እታ። ኖ፣ ኖ፣ 1869 እያ፣ ብትኽክል። 1869 እያ? እዋ፣ እዋ፣ ጭብጢ ሒዝና ኢና። እዋ፣ ሕጂ እንታይ እዩ? ግዜ እውን ወሲዱ ክኸውን ይኽእል እዩ፣ ካብቲ ዝጀመረሉ ክሳብ ዝተወድኣሉ በብእዋኑ እውን እናገፍሐ። ዝጀመረሉ 1859። 10 ዓመት። ዝወደአሉ 19። 10 ዓመት። 10 ዓመት ወሲዱ ሽዑ ኣብ መበል 10 ዓመት ውስጥ ተኸፊቱስ ጀሚሩ እዩ ስራሕ። ጀሚሩ እዩ ስራሕ። ሓራይ፣ ቅኑዕ መልሲ ንሓስባ ኢና። ሓራይ፣ እዋ። 1869። ሓራይ፣ ኣብ ሳልሳይ ደረጃ ትቕፅል ዲኻ? እዋ፣ ክንቅፅል ኢና። ሓራይ፣ ቁፅሪ ክንደይ? በለ፣ በለ። ኦኬ፣ 4 ንኺድ ደሓን፣ ናይ መወዳእታ። ናይ መወዳእታ ሕቶ ቁፅሪ 4። ሕቶ ቁፅሪ 4 ንኺድ ናብቲ ሕቶ። ሕቶ፣ ተሓቲታ እያ፣ ይቕሬታ፣ ቁፅሪ ሕቶ። እታ 4 ተሓቲታ እያ? ተሓቲታ ኣብ ዓለምና መበቆል በለስ ገለ ትብል ዝነበረት እያ። ኣረ፣ 8። ሕቶ ቁፅሪ 8። ሓራይ፣ ንኸይድ ናብታ ሕቶ። ብቋንቋ ፈረንሳ ብሚሸል ካሎን ዝተደርሰት መጽሓፍ ሕቡራት መንግስታት ኣሜሪካ ሕቡእ ጉዶም ካብ ልሳኖም ብዝብል ናብ ቋንቋ ትግርኛ ዝተርጎመት ኤርትራዊት ጸሓፊት መን ትበሃል? ሀ ዶክተር ላይነሽ ገብረ ህይወት፣ ለ ኣምባሳደር ሶፊያ ተስፋ ማርያም፣ ሐ ኣምባሳደር ሃና ስምዖን፣ መ ዶክተር ብስራት ገብሩ። እታ ሕቶ ድገመለ። ሕቶ ደግመልካ። ብቋንቋ ፈረንሳ ብሚሸል ካሎን ዝተደርሰት መጽሓፍ ሕቡራት መንግስታት ኣሜሪካ ሕቡእ ጉዶም ካብ ልሳኖም ብዝብል ናብ ቋንቋ ትግርኛ ዝተርጎመት ኤርትራዊት ጸሓፊት መን ትበሃል? ሀ ዶክተር ላይነሽ ገብረ ህይወት። ዶክተር ላይነሽ። ሀ ተምርጫ ስምዓኒ። ሀ ዶክተር ላይነሽ ገብረ ህይወት፣ ለ ኣምባሳደር ሶፊያ ተስፋ ማርያም፣ ሐ ኣምባሳደር ሃና ስምዖን፣ መ ዶክተር ብስራት ገብሩ። ዶክተር መን? መን ኢልካ ንስከ ተምርጫ ቁርተ? ዝቕይር። ናበይ ክምለስ ምርጫ ክደግመልካ ብምሉኡ? መን እንታይ ኢልካ ክሰምዐን ይደሊ። መ ዶክተር ብስራት ገብሩ። ብስራት ገብሩ። ሓራይ፣ ሓንሳብ ስምዓተላ። እታ መጽሓፍ እስከ ኣርእስታ ንገረኒ። ሕቡራት መንግስታት ኣሜሪካ ሕቡእ ጉዶም ካብ ልሳኖም። ሓራይ፣ ካብ ፈረንሳ ላይ ተቐይራ? እዋ። እተን ኣብኡ ካብ ሀ ክሳብ መ ተጠቒሰን ዘለዋ መነመን ምዃነን ተፈሊጥከን ንጽርቲ እያ እታ መልሲ። እስከ፣ ምርጫ እስኪ ዶክተር ላይነ፣ ድሓን ኩለን ድገመለይ ምርጫ ናይ መወዳእታ። ናይ መወዳእታ። ሕጂ ኣረ። ድገመለይ ደይኮነ ሰልሰለይ እንዲና መጺእና። ኣረ፣ ኣረ፣ ናይ መወዳእታ ሕጂ። ሀ ዶክተር ላይነሽ ገብረ ህይወት፣ ለ ኣምባሳደር ሶፊያ ተስፋ ማርያም፣ ሐ ኣምባሳደር ሃና ስምዖን፣ መ ዶክተር ብስራት ገብሩ። ኣረ፣ ናይ መወዳእታ እስኪ ቁሩብ ክንሓተላ ሞዚኣ። ወይ ዝኾነ ዕድል ኣላ ድዩ? ላስት ደረጃ ስለ ዝኾነት ሓንቲ እስከ ከም ገለ ጉድለና፣ ምናልባት ተገመስና ቁሩብ ከቢድ እያ። ኣይጉድለልካ፣ ኣይጉድለልካን እየ። ዳራ መቐላ፣ እዚኣ ሲ ብጣዕሚ ቀላል ሕቶ እያ። ከምታ ዝበልኩኻ እኮ እያ፣ እታ ናብኣ ተጠቒሰን ዘለዋ መነመን ምዃነን ተፈሊጥካየን ዝቐለለት እያ እዋ። ትመልስ። ሕጂ፣ ሓንቲ ሓግዘን። ኣይሕግዘካን እየ። እዚኣ ብናተይ ደረጃ ግድሪ እያ ኮይነ ወይ ከዓ እምበር፣ እዚኣስ ኣብ ኣራይ፣ ሳልሳይ ደይኮነስ ኣብ ቀዳማይ ምሰራዕ እኮ ኣነ እዛ ቀላል ሕቶ እያ። እዋ፣ ተን ኣይቆረብ። ኣይተንብብን ኢኻ ማለት እዩ። ኣምባሳደር ሶፊያ ርእሶም ኣብ ምንታይ ምድያ ዘሎ? ብኣሊኻ ሓስበልካ? ኣምባሳደር ሶፊያ ወባእ ትኸይድ። ምርጫ እንታይ እያ ዘላ ግና ጠቕላላ ይሓስኳ ኣለኹ። ለድያ ዘላ? እወ፣ ለንድያ ዘላ። ሕጂ ኣምባሳደር ሶፊያ ተስፋ ማርያም ኣይኮነትን እታ ቁንዕቲ መልሲ። ኣምባሳደር ሃና ስምዖን እያ። ኣየንበብካያ እንታ መፅሓፍ ተተንባ ነርካ፣ ኦም ረኸብካያ ነርካ እዋ፣ እንዲኻ? እዋ። ኣምባሳደር ሃና ስምዖን ኣብ ፈረንሳ ነይራ። ብፈረንሳ ቋንቋ ከዓ ትብል ዘላ። ካብ ቋንቋ ፈረንሳ ተተርጒማ ሲ ዶክተር ላይነሽ ገብረ ህይወት፣ ስፔሻሊስት ሕክምና ስኒ እያ። ኣምባሳደር ሶፊያ ተስፋ ማርያም ኣብ ውድብ ሕቡራት ሃገራት እያ ኣምባሳደር ናይ ኤርትራ። ሃና ስምዖን ኣብ ፈረንሳ ኣምባሳደር፣ ከምኡ ከዓ ዶክተር ብስራት ገብሩ ድማ ናይ ላዕለዎት እዋ፣ ትካላት፣ ዶክተር ብስራት እዋ። ስለዚ፣ ንዓ እንተ ትፈልጠን ነርካስ መቐለለትልካ ነይራ ማለት እዩ ተን ሰባት። እዋ፣ እዋ። ሕጂ እዚ ከዓ ሓፈሻዊ ፍልጠት እንድዩ። ተተንብብ ነርካ ከዓ ምፈለጥካያ። ደሓን እዩ መቸም ሲራክ ካብ ዓዲ ኋላ 110 እታ ቁንዕቲ መልሲ ስለ ዘይረኸብካያ ማለት እዩ። ናብ ካልእ ደዋሊ ወይ ደዋሊት ክንሰግር ኢና። ሃሎ መርሓባ፣ መደብ መልሲ ኣብ መስመር መን ክብል? ሃሎ፣ ሄሎ። ሰላማት። ሰማዕካ ኣለኹ፣ መን ክብል? ሄሎ፣ ሰሌ። መርሓባ፣ መን ክብል? ተስፋዬ። ተስፋዬ፣ ካበይ ኢኻ? ካብ ከረን እየ። ተስፋዬ ካብ ከረን። ሓራይ ተስፋዬ፣ ቀዳማይ ደረጃ ሕቶ ቁፅሪ ክንደይ ኢኻ ትመርፅ? ክልተን ኣርባዕተን ተሓቲተን እየን። ሽዱሽተ። ሕቶ ቁፅሪ ሽዱሽተ። ኣራይ። ምርጫ እያ። ኣለኻ ዶ ምሳይ? ድምፅኻ ድንጉየኒ ኣሎ። ኣለኹ። ኣለኹ፣ ሰምዓካ ኣለኹ። መርሓባ፣ ንኸይድ በልና ኣብታ ሕቶ። ሓደ ካብዞም ዝስዕቡ ካብቶም እናሃሰሱን እናጸነቱን ዝኸዱ ዘለዉ ያታዊ መሳርሒታት ሙዚቃ ሃገርና እዩ። ሀ ዋጣ፣ ለ ክራር፣ ሐ መለኸት። ሐ መላኺት። እ? ኣለኻ ዶ ምሳይ? ተስፋዬ? ሐ። ሐ። ኣራይ ቁኑዕ መልሲ መለኸት እያ እታ ቅንዕቲ መልሲ። ጽቡቕ ኣለኻ ተስፋዬ ካብ ከረን። ትቕጽል ዲኻ ተስፋዬ? ተስፋይ? ኣለኹ፣ ኣለኹ፣ ሰለይ። ኣብ መንጎ እንዲኻ እናጠፋእካ ዳ? ድምፅኻ እንዲ ቁሩብ ትሕትኒ ሰለይ። ብቴሌፎን እንዲኻ ትሰምዓኒ ዘለኻ ወይስ ብቴሌቪዥን እሞ ቅድም? እዎ፣ ብቴሌፎን ሰምዓካ ኣለኹ። ኣነ ጽቡቕ እንዴ ዝሰምዓካ ዘለኹ? ንጹር ኣሎ። ናተይ ትሒትካ ኣሎ? እዎ፣ ትሒትኒ ናትካ ቁሩብ። ሓራይ፣ ሕጂ ኸ ንሰማማዕ ኣለና? ትቕጽል ዲኻ? ብለካ ኣለኹ። ንሰማማዕ ኣለና። ትቕጽል ዲኻ ወይስ ኣኽለካ? 110 ኣለካ? እዎ፣ ንቅጽል ኢና፣ ንቐጽል ንዓ። ሓራይ፣ ኣብ ካልኣይ ደረጃ ሕቶ ቁጽሪ ክንደይ? ቁጽሪ ክንደይ፣ ቁጽሪ ክንደይ ኣሎ? ብዘይካ ኣርባዕተን ሸሞንተን ካልእ ኩሉ ኣሎ። ሽዱሽተ በለ፣ ሕጂ ድገመኒ። ሽዱሽተ ክደግመካ። ሕጂ ጽቡቕ ትሰምዓኒ ኣለኻ ዲኻ? እዎ፣ ሰምዓካ ኣለኹ። ኣራይ፣ ንኸይድ ናብታ ሕቶ። ሃገራዊት ጋንታ ብሽክለታ ኤርትራ ኣብ ሻምፒዮን ኣፍሪቃ ንዝተዓወተቶ 16 መዳልያታት ዘርዝር። ወርቂ፣ ብሩር፣ ነሓስ። ሓራይ ሕተት፣ ሕተት፣ ጸገም የለን። ጥቓኻ ሰባት ተልዮም ጥቓኻ ሕተት፣ ተዘራረብ፣ ተመኻኸር። እንደ እዚኣ ናይ ትማሊ ፍጻመ እያ ነይራ። ነዊሕ ሲ ይኮነን እቲ ብዙሕ ግዜ ከዓ ማዕከናት ዜና ናህና ተዘሪቡሉ እዩ። ዘይኮናና እውን ኣብ ካልኦት ዓበይቲ ማዕከናት ዜና እውን፣ ምኽንያቱ እቲ ውድድር ሻምፒዮን ኣፍሪቃ ከዓ ስለ ዝኾነ። ኣለኻ ዶ ሰለይ? ጽናሕ ይሓትት ኣለኹ። ኣነ ዳ ጽበየካ ኣለኹ፣ በይ ክኸይድ ኢለ። ንስኻ ኢኻ ትጠፍኣኒ ዘለኻ እምበር። ኣለኹ። ሕጂ ክንድዚ ወርቂ፣ ክንድዚ ብሩር፣ ክንድዚ ነሓስ ኢኻ ትብለኒ ዘለካ። ኣይዋ። ቁሩብ ሓግዘኒ ባሰለይ። እንታይ ክሓግዘካ ንገረኒ። እንታይ ዓይነት ሓገዝ ትደሊ ካባይ? ክፍትን ዶ ወላ? ፈትን እሞ፣ ሽዑ ምስ ፈተንካ ኣብዚሕካ ጉዲልካ ንብለካ። ሸውዓተ ብሩር። ሸውዓተ ብሩር። ኣርባዕተ ነሓስ። ሸውዓተ ብሩር፣ ኣርባዕተ ነሓስ፣ ሓራይ። ዝተረፈ ወርቂ። ክንደይ ማለት እዩ? ካብተን 16ስ ክንደይ ማለት እዩ? ሸውዓተን ኣርባዕተን 11 ኢልካ ኣለኻ። እቲ ዝተረፈ ወርቂ ብምሉእ? ብትሽዓቲኡስ ወርቂ ትብለኒ ኣለኻ? እዎ፣ ወርቂ። ኣርባዕተ፣ እዎ፣ ኣርባዕተ ኣይኮነን። እታ ነሓስ፣ ኣርባዕተ ነሓስ ዝበልካያ ጽቡቕ ኣለኻ። ኣብታ ወርቅን ብሩርን ዕርየን ሕጂ። ብድሕሪት ጀሚርካ፣ እታ ዝዓበየት እንድያ ቅድም ክትፍለጥ ነይርዋ። ክንድዚ ወርቂ መዳልያ ረኺቡ ኢና ንብል እምበር፣ ክንድዚ ነሓስ፣ በቲ ደረጅኡ ማለት እየ፣ ወርቂ ኢልካስ ብሩር ድሓር ነሓስ ስለ ንብል። ስለዚ ደሓን ጸገም የለን፣ በታ ነሓስ ጀሚርካ ኣለኻ፣ ብድሕሪት ትሽዓተ ወርቂ። ትሽዓተ ወርቂ። ብገምጋም ኢኻ ትኸዳ ዘለኻ ምሽ? ናይ መወዳእታ ዕድል ክበካ እየ። ኣታ ስከታተለ። መዕርያ በል። ናይ መወዳእታ ዕድል ክበካ። ብሩር ከ ክንደይ? ብሩር ሽዱሽተ። ብሩር ሽዱሽተ፣ እቲኣ ከዓኒ ትሽዓተ። ኣይኮነትን። ዕርያ ናይ መወዳእታ ዕድል ክበካ። ኣብያ? ተስፋይ፣ ደንጊኻ ግዜ ወሲድካ፣ ተስፋይ። ኣርባዕተ ብሩር። ጥራይ ስለ ዝረኸብካ ሙሉእ መልሲ ኣይክሓስበልካን እየ። ተቐንዕቲ ንሓስ ጥራይ ኢኻ ንስኻ ረኺብካ፣ ስለዚ ቅንዕቲ መልሲ ኣይክሓስበልካን እየ። ተስፋይ ካብ ከረን ነመስግነካ፣ የቐኒልና። ካብ ውድድር ወፂኻ ኣለኻ ማለት እዩ። ምኽንያቱ፣ ኣብ ካልኣይ ደረጃ ስለ ዝፀናሕካ፣ ናብ ካልእ ደዋሊ ወይ ደዋሊት ክንሰግር ኢና። ሄሎ፣ መርሓባ፣ መደብ መልሲ ኣብ መስመር መን ክብል? ሄሎ፣ ፊልሞን። ፊልሞን፣ ካበይ ትብል ኣለኻ ፊልሞን? ካብ ተሰነይ። ካብ ተሰነይ። ራይ። ተሰነይ ከመይ ክራማት ኣሎ ድዩ? ሕጂ ክራማት ኢለ ማለት ማይ ኣለኩም ድዩ? የለን። የለን፣ ፀሓይ ዘሎ ሕጂ ሃሩር በቃ። እሞ ስምስም ማሸላ ገለስ ኣትዩ ይበሎ እምበር። እዎ፣ እሱ ዳ ሕጂ ኣቱ ኣሎ። ኣቱ ኣሎ። ኣብ ተሰነይን ከባቢኣን እዩ። ኣብ በዓል ገሉጅ፣ በዓል እምሓጀር ገለ ከመይ? እዎ፣ ኩሉ ደሓን ጽቡቕ ኣሎ፣ ጽቡቕ ኣሎ። ጽቡቕ ግበሮ። ሓራይ እሺ፣ ነመስግነካ ፊልሞን ስለ ሓበሬታኻ። ካብ ተሰነይ ቁፅሪ ክንደይ ኢኻ ክትመርጽ? ክንደይ ክንደይ ኣለዋ? ሓደ፣ ሰለስተ፣ ሓሙሽተ፣ ካብ 7 ክሳብ 10። ሸውዓተ፣ ሸውዓተ። ሕቶ ቁፅሪ ሸውዓተ። ኣጋጣሚ ምስ ጋሽ ባርካ ዳርጋ ምትእስሳር ዘለዋ እያ እታ ሕቶ። ብዝኾነ ናብታ ሕቶ ንከይድና። ፊልሞን ካብ ተሰነይ። ቆጽሊ ዓርኮኮባይ ዝኾነ ላኻ ኣብ ሕብረተሰብና ካብ ዘለዎ ረብሓታት እዩ። ሀ ንመኾስተር፣ ለ ንሰተታ፣ ሐ ንተንኮበት፣ መ ንመሽረፈት፣ ሰ ኩሉ። ኩሎም። ኩሎም። ቁኑዕ መልሲ። ፊልሞን ካብ ተሰነይ ቁኑዕ መልሲ ረኺብካ ኣለኻ። ኣጋጣሚ ከዓ፣ ዓርኮከባይስ ብብዝሒ ኣብ ጋሽ ባርካ ብብዝሒ ኣሎ ሓቀይ? እዎ፣ ኣብዚ ኒቦቱ። ኣለዉ ድዮም ሰባት ወይስ በይንኻ ኢኻ? እዎ፣ ካልኣይ ዘሎ ንበር ክልቴና ኣለና። ክልቴኹም ኣለኹም። ሓራይ። ኣብ ካልኣይ ደረጃ ሕቶ ቁፅሪ ክንደይ ኢኻ ትመርፅ ትቕፅል ተኾንካ ማለት እዩ? ሓራይ። ክንደይ ክንደይ ኣለዋ? ትቕፅል ዲኻ ንቕድም? ቅድሚ እዎ፣ እዎ፣ ክቕፅል እየ። ሓራይ። ካብ ሓደ ክሳዕ ሰለስተ፣ ሓሙሽተ፣ ሸውዓተ፣ ትሽዓተ፣ 10። ሸውዓተ፣ ሸውዓተ። ሕቶ ቁፅሪ ሸውዓተ። ሓራይ። ታሪክ ከመይ ኢኻ? ደሓን ዲኻ? ታሪክ እዎ፣ ደሓን ኢና። እንታይ ድምፂ ድዩ? ንፋስ ኣብ ደገ ዲኻ ዘለኻ? ንፋስ ገልጠምጠም ይሰማዕ ኣለኹ። ንፁር ኣይኮነን ዘሎ እቲ ድምፂ። ሓራይ። እዎ፣ ናይ ኮኔክሽን ዝኾነ። ሓራይ፣ ፅቡቕ ኣሎ። ሕጂ ንኸይድ ናብታ ሕቶ። ኣብ 1887 ንምድሪ ሓባብ ከምኡ እውን ንምድሪ ኩናማን ናራን ብምውራር ብዙሓት ሰላማውያን ሰባት ዝህለቐ ወይ ከዓ ዝህልቕ መራሕ ደርገኛ ሰራዊት ኣቢሲንያ መን ይበሃል? ቹዝ ኣለዋ ድዩ? የብላን። ናይ ትግራይ ዲኻ? በል እሞ ጥቀሰለይ ደሓን፣ ናብትን ናብትን ከይበልካ። ራስ ኣሉላ። ኣሉላ መን? ኣባ ነጋ። ልኡኽ ናይ መን እዩ ነይሩ? ሃፀይ ዮሃንስ። ሃፀይ ዮሃንስ። ቅኑዕ መልሲ። ንፉዕ ፊልሞን። ኣራይ። ደሓን ኢኻ ትመስል። ትቕፅል ዲኻ? እዎ፣ እዎ፣ ቀፅል እየ። ኣብ ሳልሳይ ደረጃ። ኣራይ፣ ክቕፅል እየ ኢሉ ኣሎ። ኣብ ሳልሳይ ደረጃ ቁፅሪ ክንደይ? ሄሎ? ኣብ ሳልሳይ ደረጃስ ቁፅሪ ክንደይ ኢኻ ትመርፅ? ካልእ ክንደይ? ሸውዓተ ኣላ ድያ? ሸውዓተ ኣላ። ኣብ ሸውዓተ። ሕቶ ቁፅሪ ሸውዓተ። ንኺድ። ሕጂ ከዓ ኣብ ንፋስ ኢኻ ወፂኻ። ካበይ ወፂ? ንፋስ፣ ንፋስ ኣሎ ዘሎ። ኦ፣ ንፋስ ገይሩ ኣሎ ሎማዓንቲ። እሞ ኣብ ገዛ ኣይኮንካን ዘለኻ ማለት ድዩ? እዋ፣ ኣብ ገዛ ኮንኩ ቁሩብ ብስራሕ ተንቀሳቐስና። ንኸይድ በል ናብታ ሕቶ። ኣረ። ሻምፒዮን ቅድድም ብሽክሌታ ዓለም 2025 ኣበየነይቲ ሃገር ክካየድ እዩ? ሩዋንዳ። ቅኑዕ መልሲ ሰብኣይ፣ ንፉዕ ፊልሞን። ኣፍሪቃ። ዝገደፍካ ብልካን መትሓዚ ተሳኢንካ። ኣበይ ኢኻ ተንቀሳቒስካ ማለት እዩ ብስራሕ? ካብ ውፅእ ኢልና ንገርሰት ገፅና ተንቀሳቒስና ኣለና። ንገርሰት ተንቀሳቒስኩም ኣለኹም። ገርሰት፣ ኣብቲ ሕርሻ ማለት ድዩ? እዋ፣ ኣብቲ ሕርሻ፣ እዋ። ኣብቲ ሕርሻ። እሞ ማንጉስ ደንጉያህና ኣላ፣ ከመይ ኣቕሪባ ድያ? እዋ። እዋ፣ ሓራይ። ሓራይ እሞ ፊልሞን ካብ ተሰነይ፣ ሕጂ ኸዓ ብስራሕ ተንቀሳቒስካሉ ዘለኻ ቦታ ገርሰት እዩ። 660፣ እዋ፣ እንኳዕ ሓጎሰካ። ኣረ፣ ሓጎስና። ነመስግነካ፣ የቐንየልና። ናብ ካልእ ቴሌፎን ክንሰግር። ሄሎ፣ መርሓባ። ሄሎ። ሰላም፣ መን ክብል? መርሓባ፣ ከመይ ውዒሎም? ጽቡቕ፣ መን ክብል? ናታን፣ ናታን፣ ናታን ኣማኑኤል። ናታን፣ ካበይ ትድውል ኣለኻ? ካብ ኣስመራ ፓራዲዞ። ካብ ኣስመራ፣ ሓራይ። ሓራይ ናታን፣ ናታን ኣስመሮም ዲኻ ኢልካኒ? ሶሪ፣ ስሊ ሓወይ፣ እስከ ድምፂ ንእሽተይ ወስኸለይ፣ ኣይሰማዕካን ኣሎ። ኣነ ጽቡቕ ሰማዕካ ኣለኹ። ናተይ ድምፂ ትሕተኩም ኣሎ ማለት ድዩ? በቃ፣ ጽቡቕ ኣለኻ፣ ሕጂ ቀጽል ከማን። እሞ ደኒ ነፍታ ማይክሮፎን ለጊበ ክዛረበካ። ሓራይ በል። ሓራይ። ኣብ ቀዳማይ ደረጃ ሕቶ ቁጽሪ ክንደይ? ቁጽሪ ክንደይ ክንደይ እንደለዋ? ሓደ ኣላ፣ ሰለስተ፣ ሓሙሽተ፣ ሸሞንተ፣ ትሽዓተ፣ 10። በቃ፣ ክልተ ሓራይ። ክልተ ተሓቲታ እያ። ሓደን ሰለስተን ሓደ። ሓሙሽተ ኸዓ። ሓደ፣ ሓደ ዳ። ሕቶ ቁጽሪ ሓደ። ሓራይ ንኸይድ ናብታ ሕቶ። ኣብ ወቕቲ ቀውዒ፣ ሰምዓኒ ኣለኻ ጽቡቕ ዶ ሕጂ? ንጹር ስማዓካ ኣሎ? እወ፣ እወ፣ ሰማዕካ ኣለኹ። ኣብ ወቕቲ ቀውዒ ንዝወደቐ ኣእካል በብሓንቲ ምእራይ ወይ ድማ ምእካብ እንታይ ይበሃል? ሀ፣ መኼዳ፣ ለ፣ በልጊ፣ ሐ፣ ቀሪም፣ መ፣ ጻህያይ። እዋይ። ዝወደቐ እኽሊ በብሓደ ምእካብ ምሽ? እወ። እዋይ። መኼዳን ጻህያይን እኮ ኣይኮናን። ኣይኮናን። ኣይነቶ ዳየ። እወ። በልጊ ወይ ቀሪም እንድያ? በልጊ ወይ ቀሪም እያ። ጽቡቕ። ሪያ ፈይሓትና እንድያ? ኣጆኻ ኣይትፍርሃያ። እቲአን ኣውፂኻየን ኣለኻ እንዲኻ? ጽቡቕ ኣለኻ። እወ፣ ኖ፣ እሰን ኣይኮናን። ሹሬ፣ እሰን ኣይኮናን። እወ፣ ክልተ እወ፣ ግን እወ፣ እወ። እዋይ፣ እሞ ደሓን። ቀሪም ዶ ንከይድ? እንታይ ደላ እሳ? ቀሪም ሐ እያ ደላ። እወ። ሐ? እወ። በቃ ትኹን። ትኹን። ኮይና ኣላ። ቁኑዕ መልሲ። ጽቡቕ፣ ቴንክ ዩ። ፈሪሐ እንደ ጸኒሐ። ፈሪሕካ ጸኒሕካ ምሽ? እወ። እወ፣ ደሓን እዮም። ጀማዓት ተልዮም እውን ሕግዙኻ እዮም መስለኒ ኣሎ። ከምኡ ትመስል እወ፣ ኣሎ ኣለዉ፣ እቲ። ኣለዉ እዚ። ኣብ ምንታይ? ኣብ ገዛ ወይስ ኣበይ ኢኹም ዘለኹም ማለት እዩ? ኣብ ገዛ ኢና ተኣኪብና ዘለና። ሓያል ጋንታ እያ ደላ። ኦ፣ በቃ። ናይ ፓራዲዞ ጋንታ ምዃኑ ኣላ እዚኣ ምሽ? በቃ ንበላ፣ ጋንታ ስታድዮም። ጋንታ ስታድዮም፣ ኦኬ፣ ጽቡቕ። ሓራይ፣ ንኸይድ ጋንታ ስታድዮም ኣብ ካልኣይ ደረጃ ቁጽሪ ክንደይ? ኣራይ፣ ሰለስተ ኣላ ደ? ኣላ። በቃ ንእተዋ። ሓራይ፣ ተሓጋጊዝኩም ትወፅዋ ትኾኑ እምበሪ። ተስፋ ንገብር። ንኺድ ሓራይ። ኣብታ እሺ። ሕቶ። ኣብ ዞባ ደቡብ ሓራይ። ኣብ ሃገራዊ መርመራ 12 ክፍሊ ማለት ማትሪክ ብሉጽ ነጥቢ ንዘምጽኡ ተምሃሮ ዝወሃብ ዞባዊ ሽልማት እንታይ ተባሂሉ ይጽዋዕ? እስከ ጽናሕ ኣብ ስክሪን የንብብ ኣለኹ። ሓራይ። ኣሃ፣ ኣብ ማትሪክ እዩ ምሽ? ኣብ ማትሪክ፣ ኣብ ማትሪክ እዋ። እዋ። ሻሎት ናይ ዞባ ዓንሰባ ድዩ? እዋ። እዋ። ዒንዳማሶ ዶ ኸውን? እንድዒ። ምናልባት ምስቶም ናይ ሻምናይ ክፍሊ እኮ እያ ኣደናጊራትኒ። ኣብ ዞባ ደቡብ እዎ፣ እቲኣ እታ ናይ ሻምናይ ክፍሊ እሳ እያ መስለኒ፣ እንድዒ፣ ከመይ እያ? ማለት ፈላሊጥካየን እንዲኻ ዘለኻ፣ ሓንቲ እያ ጥራይ ተሪፋትካ እምበር፣ እተን ናይ ካልኦት፣ ንሻምናይ ክፍሊ ዝወሃብ ንገለ እኮ ፈሊጥካዮ ኣለኻ፣ እቲ ናይ ዞባ ደቡብ። እወ፣ እንዳማሶ በዓል ፊዕማ ገለ እንዲ ትሽልማት? እወ። እዚኣ እውን ኣፍሪሓትና። ናይ 12 ክፍሊ ናይ ማትሪክ እንዳ እዚኣ ሕጂ ደሓን ምርጫ ስለ ዘይብላስ፣ ቁሩብ ዕድል ክበካ እየ። ካብዘን ክልቲአን ከይኮነትን ሓንቲ ክውስን? ኖ፣ ኣይኮነትን። ዳማሶ ወይ ስዒማ? ኣይ፣ ኣይኮነትን። ምበልኩኻ እንደ ረኺብካያ። ናይ ዞባ ደቡብ። ኣዋይ። በል ደሓን ቁሩብ ሓግዘኒ። ሰለስተ ምርጫ ግበረለይ፣ ሓንቲ ክበትኽ። ሞተን ከም ናብ ምርጫ ከትወን ዝግባእ እንዲኻ ኩለን ኣምፂኻየን እሞ። እዋ፣ ኣሎ እንዲ ብዙሓት ኣለዋ እንዶ ካልኦት? የለዋን። ዳማሶ፣ ስዒማ፣ ሻሎት እውን ኣላ ሳልሰይቲ። እዎ እሞ፣ ሕጂ ነተን ኣብ ምርጫ ከትወልካ ዝግባእስ ባዕልኻ ነጊርካኒ። ሕጂ እንታይ ኢለ እየ እሞ ምርጫ ከምፅእ ዳታ መልሲ እሞ እየ ካብዚአን ክመርፅ? ኖ፣ ኖ፣ እሰን ኣይኮና፣ እንተትኾና ዳ ነገርኩኻ እንዴ። ምርጫ ሃበኒ ኢልካኒ፣ እ? ድማ። ድማ ኣይኮነትን። ብገምጋም ኢኻ ትኸዶ ዘለኻ ማለት እዩ። በቲ ኣብቲ ከባቢ ዘሎ ምሽ? እዎ፣ ኖ፣ ስልማት እየ ክፅውዕ ዘለኹ፣ ካልእ ዋላ እንታይ ክንገብር እሞ። ቁሩብ ከዓ ናይ ማትሪክ ኮይና ከ፣ እቲ ሃገራዊ መርመራ ናይ ሻምናይ ክፍሊ እኮ ደሓን እዩ ነይሩ። እዋ፣ በዓል ማትሪክ ኮይና እዚኣስ ቁሩብ ኣዳናጊራትና። ቁሩብ በል፣ መውፅኢ እቲ ኣስማት ካበይ እዩ? እስከ ቁሩብ ኣንፈት ሃበኒ። መውፅኢ ኣስማት፣ ሓደ ካብ ታሪኻዊ ቦታታት። እንታይ ኢልካኒ? እስከ? ሓደ ካብ ታሪኻዊ ቦታ። መዓት ታሪኻዊ ሓደ ካብ ቦታ ታሪኻዊ ቦታ? እዋ። እሞ በዓል ፊተውራሪ ኸ? ፊተውራሪ ኣበይ እዩ እቲ ቦታ? ኦኬ፣ እዚ ባ እንታይ ይበሃል? ወሓይቶ? እዋ፣ ፊተውራሪስ ካልእ እያ። ናይ ቦታ ስም ኣይኮነን። ኖ፣ ቀሓይቶ? ዞባ ማእከል ይብለኒ። ቀሓይቶ ኣይኮነትን? ሓደ ሓወይ። ኣይኮነትን። ኣዋ። ሞተን ፊልም ኣዳ ኩሎም እንደ በፂሕና እዮም። እዋ፣ ሓንቲ ናይ መወዳእታ ዕድል ግዜ ዶ ምኽበካ? እታ ግዜ መራ ወሲድካያ ኣለኻ። ናታን? ዋላ እውን ቁሩብ እንታይ ዝበሃል እኮ ኣይኮይኑ። ቦታስ እንታይ ክንብሎ ኢና እሞ? ደቡብ ከዓ ኮይና። እዋ፣ እሞ እንታይ ክንገብር ኢና ወደይ? ምርጫ ከዓ ኣቢኻኒ ኢኻ። ምርጫተን ንምርጫ ክኣትዋ ዝግባእ እንዲኻ ባዕልኻ ኢልካየን። ስቕ ተትብል ነርካ ኣብ ምርጫ መእተኽዎን እሞኒ፣ ሽዑ እታ መልሲ ኣብ ምስአን መሓወስክዋ ነይረ። ግን ንስኻ ኩለን ጠቒስካየን። ሕጂ ከዓ ከምኡ ሓሲበ ታሪኻዊ ከምፅእ ቦታ ኢልካኒ ኣይከኣልኩን። እዋ። ኦኬ፣ ከምዚ ናይ እንታይ ዝበሃል ምርምር ገለ ዝካየደሉ ነበረ ድዩ? ናይ ምንታይ ምርምር? ቦታ ናይ ጅግንነት እዩ። ኖ፣ ኖ፣ ከምዚ ናይ ጥንቲ ቦታ ከይከውን። እዋ፣ እንድዒ፣ ኩሉ ትብሎ ኣለኻ ባዕልኻ መቸም። ግዜ ኣኺላ ብሉኒ ነው ስቱድዮ፣ እንታይ ንግበር፣ ናታን? ዞባ ደቡብ ዳ እንታይ ክንብል ኢና ወደይ እሞ? ተሪራ ቁሩብ። ተሪራ፣ ተሪራ። ከይተንክሰኒ ኸዓ ኣቢኻ። እዋ፣ እንታይ እሞ ክብለካ እያ? እታ ግዜ ኣኺላ እንድያ። እታ ጸገም ከዓ ቁሩብ ከዓ ከይንዘራርበካ ከዓስ፣ እታ ግዜስ፣ መይታህና ኣኺላ ብሉ ኣለዉ ስቱድዮ። ናይ መወዳእታ ዕድል ሓንቲ ክበካ ቡያ፣ ባኽኑ። ቡያኻ ሙስ ይኮነን፣ ሓቀይ ካሊእ ቡያኻ። ኣይኮነን፣ ኣይኮነን። ተነጊረካ እታ መልሲ ክትስምድ እኒኻ። ኣብ ኣፍካ ኣላ ማለት እዩ፣ ወይ ከዓ ኣብ ምዝካራ ስኢንካ። ከምኡ? መን? በዓል በለው ከለው ኣለዉ፣ በዓል መጠራ ካልዳ እንታይ ክንብል? በቃ፣ በቃ፣ ኣይኮነትን። እታ መልሲ ክነግረካ እያ፣ ግዜ ኣኺላ ኢሎም ንስቱድዮ። ይቕሬታ ናታን። ደንደን እያ እታ ቅንዕቲ መልሲ፣ ደንደን። ደንደን? Oh my God። ትፈልጣ ጸኒሕካ? ኣይፈለጥካን። ተሪራ፣ ተሪራ። ተሪራ፣ ተሪራ፣ እዋ። ሓራይ እሞ ናታን ሓራይ ከ- ኣስመሮም ካብ ፓራዲዞ ጋንታ ስቴዲየም ኢልካ ነርካ። ካልእ ግዜ ክትዕወቱ ተስፋ ገብር። ነመስግነካ፣ የቐኒየልና። Thank you፣ ብሩኽ መዓልቲ። ብሩኽ መዓልቲ። ዝኸበርኩም ተኸታተልቲ መደብና ንሎሚ ዘዳለናዮ ትሕዝቶ ኣብዚ ዛዚምና ኣለና። ዝመጽእ ዘሎ ሰሙን ብኻልእ ትሕዝቶ ክሳብ ንራኸብ ሰሰናይ ንኹልና እንዳበልና ንሰናበተኩም። ደሓን ቀንዩ። ሄሎ፣ መርሓባ፣ ሰላም። ሄሎ።